ኣዕፊንካ ቤተሰቡን ፈተውቱን ህዝቡን ክትጥይቆ ዘይክእለሉ ደረጃ ምኳዓድሞ ሕዚ ዝበፅሐና ሓበሬታ ጀነራል ጉዕሽ ገብረ ኣብ ከቢድ ሕማም ከም ዘሎ ተሓቢሩ መሰሪ ጀነራል ጉዕሽ ሎሚ ተፈሊጡ ኣብ ትግራይ ኣብ ዝቅነ እዚ ዝተኣሰሩ ላዕለዎት ኣመራርሓ ካብዚኦም ድማ ጀነራል ጉዕሽ ገብረን ነጣፊ ማሕበራዊ ሚድያ ዝኾነ ልፍዓተይን ካልኦትን ዝርከቦም ብጅምላ ዝተኣሰሩ እንትኾኑ ምስ ናይዞም ዝተተሓዘ ድማ ጉዳይ ምጥፋእ ድሃይ ፊልሞን እውን ነገራት ከም ብሓድሽ ኩሉ ሰብ ትኩረት ዝገበረሉ ጉዳይ ነይሩ። ሎሚ ዝወፀ ሓበሬታ ድማ ጀነራል ጉዕሽ ምስ ቤተሰቡ ከም ዝተራኸበን ከምኡ ድማ ብዙሓት ምስጢራት ድማ ከም ዝወፅን ማለት እውን ጉዳይ ሕማሙ ኣብ ከቢድ ሕማም ወዲቑ ከም ዘሎ እዩ እናተሓበረ ዝርከብ። ጉዳይ ምጥፋእ ድሃይ ፊልሞን እውን ካብቲ ቤት ማእሰርቲ ዝወፀ ሓበሬታ ኣሎ ማለት እዩ። ከም ዝፍለጥ ቅድሚ 5 መዓልቲ እቲ ነጣፊ ማሕበራዊ ሚድያ ዝኾነ ልፍዓተይ ወይ ድማ ብርሃነ ኣብ ናይ ባዕሉ ፔጅ ገሊፅዎ ከም ዝነበረ ጀነራል ጉዕሽ ከም ዝጨወየን ካልኦት ሓበሬታታትን ስፍሕ ዝበለ መልእኽቲ ዝሃበ እንትኸውን ፊልሞን ድማ ኣብ ኤርትራ ተኣሲሩ ከም ዘሎ ሓበሬታ ዝሃበ እንትኸውን ነገር ግን ሎሚ ብዛዕባ ምስጢር ድሃይ ምጥፋእ ፊልሞን ዝወፀ ሓበሬታ ኣሎ። ከምኡ ድማ ልፍዓተይ ኣብቲ ቤት ማእሰርቲ ኮይኑ ዝሃወ ቃል እውን ኣሎ። ሕማም ጀነራል ጉዕሽ ገብረ እውን እንታይ ይመስል ንዝብል ዝርዝር ሓበሬትኡ ናባኹም ክነብሎም ኢና። ከምኡ ድማ ንኣስታት 4 መዓልቲ ዘቑጠረ ምእሳር ጀነራል ጉዕሽ እውን ብሕጊ ክሕቶም ይኽእል እዩ። ነቶም ናይ ሕጊ ኣካላት እናተባህለ ምክንያቱ ሓደ ወንጀለኛ ኣብ 48 ሰዓታት ከም ዝቐርብ ነገር ግን እዚ 4 መዓልቲ ዝወሰደ ናይ ጀነራል ጉዕሽ ግን ንኹሉ ሰብ ኣገራም ዛዕባታት ኮይኑ ይርከብ። በቶም ናይ ሕጊ ኣካላት እውን እናተመርመረ ይርከብ ማለት እዩ። ክቡራት ሰማዕትና ብሓፈሻ ብዛዕባ ሕማም ጀነራል ጉዕሽን ከምኡ ድማ ልፍዓተይ ኣብቲ ቤት ማእሰርቲ ኮይኑ ዝሃቦ ምስጢር ምጥፋእ ድሃይ ፊልሞንን እንታይ ይመስል ንዝብል ዝርዝር ሓበሬትኡ ናባኹም ክነብሎ ኢና። ንመደባትና ሓቢርኩምና ንምጽናሕ ነዚ ቻነል ናዚ ሓድሽ ዝኾንኩም ሳብስክራይብ ናበልኩም ኣባላትና ላይክ ሼር ናበልኩም መደባትና እስካብ መወዳእታ ሓቢርኩምና ጽንሑ። ሎሚ ዝወፀ ሓበሬታ ብናይ ጀነራል ጉዕሽ ገብረ ንኹሉ ሰብ እናገረመ ይርከብ ማለት እዩ። ጀነራል ጉዕሽ ገብረ እዚ ገበረ ዘይተባሃለ ኣብ ቤት ማእሰርቲ ንኣስታት 4 መዓልቲ ከም ዝጸንሐ ካብ ቤተሰብን ካብ ዝኾነ ይኹን ዓይነታት ድማ ተኸልኺሉ ከም ዝነበረ ዝፍለጥ እዩ። ናዚ መእሰርቲ እዚ ድማ ቅድሚ ሕዚ በቲ ወፅዩ ዝነበረ ምስጢር ማለት እውን እቲ ነጣፊ ማሕበራዊ ሚድያ ዝኾነ ልፍዓተይ ወይ ድማ ብርሃነይ ኣብ ናይ ባዕሉ ፔጅ ጽሒፍዎ ከም ዝነበረ ብዛዕባ ምጥፋእ ድሃይ ፊልሞን ተሓተቲ 3 ሰባት ኢሉ ካብቶም 3 ሰባት ድማ ሓደ ጀነራል ጉዕሽ ገብረ ሓደ ምዃንን ከምኡ ድማ ታደለ ከምኡ ድማ ዶክተር ደጀን እውን ከም ዝነበሮም ዝተሓበረ እንትኸውን ናይዚ ማእሰር ድማ ብዛዕባ ፊልሞን እዩ እናተባህለ ዝነበረ ነገር ግን መንነቱ ዘይተፈለጠ ማእሰርቲ ራብዓይ መዓልቱ እስካብ ዝዓለት እዚኣ ከም ዘቑፀረ ግን ንኹሉ ሰብ እናገረመ ይርከብ። ሓደ ገበነኛ ተባሂሉ ተጠርጢሩ ናብ ሕጊ ካብ ዝኣትወሉ ኣብ ውሽጢ 48 ሰዓታት ናይ መእሰሪ ምክንያት ክፍለጥ ከም ዘለዎን ናብ ስድራን ናብ ካልእ ቀረባ ቤተሰብ ድማ ዕላዊ ከም ዝኸውን ዝፍለጥ ነገር ግን ናይዚኦም ማእሰርቲ እዚኦም ንኣስታት 4-5 መዓልቲ ዘቑፀረ ብዘይ ምንም ምክንያትን ብዘይ ምንም ሓበሬታን ግን ንኹሉ ሰብ ሕዚ እውን እንተኾነ እናገረመ ይርከብ ማለት እዩ። ካብዚ ሓሊፉ ድማ ብዛዕባ ጀነራል ጉዕሽ መእሰርቲ ከኾነ እቶም ስድራ ዝጭነቁ ዝነበረ ብዛዕባ እቲ ዝነበሮ ሕዱር ሕማም እዮም ኩሎም ቤተሰቡን ሓውን ዝጭነቕሉ ዝነበሩ ነገር ግን ጀነራል ጉዕሽ ኣብዚ ሕዚ እዋን ኣብ ከቢድ ጭንቀትን ኣብ ከቢድ ሕማምን ከም ዘሎ እቶም ቤተሰብ ሎሚ ሓቢሮም ኣለዉ ማለት እዩ። ባርክስ እዚ ምስጢር እዚ ማለት እውን ንኣስታት 4 መዓልቲ ጀነራል ጉዕሽ ገብረ ምስ ቤተሰቡ ንኸይራኸብ ኣሲሮሞ ዝነበሩ እንትኸውን ሎሚ ብዝተገበረ ግን እቶም ስድራ ብፍላይ ድማ ሓው ንጀነራል ጉዕሽ ገብረ ከም ዝረኸቦን ጀነራል ጉዕሽ ድማ ጉዳይ መእሰሪኡ ብናይ ፊልሞን ከም ዝኾነ ነገር ግን ንጹር ከም ዘይኾነ እዩ ሓቢሩሎም ዘሎ። እስካብ ዝዓለት እዚኣ ድማ ምግቢ ከም ዘይጣዓመ እውን ወሲኹ ነጊርዎ ኣሎ ማለት እዩ። ምክንያቱ ጀነራል ጉዕሽ ገብረ ብናይ ጨጎራ ሕማም ሓያል ዝኾነ ሕማም ዘለዎ እንትኸውን ኣብዚ ቅነዚ ብዝተገበረ ማእሰርቲ ድማ ኣብ ከቢድ ዝኾነ ሕማም ወዲቑ ከም ዘሎ ነቶም ቤተሰብ ሎሚ ገሊጹሎም ኣሎ ማለት እዩ። ክቡራት ሰማዕትና ብሓፈሻ ጀነራል ጉዕሽ ገብረ ኣብ ቤት ማእሰርቲ ኮይኑ ዝተዛረቦ ዘረባ መሰሪ ምክንያት ብናይ ፊልሞን እዩ ዝብል ሓበሬታ እውን ዝሃበ እዩ። ዝተፈላለዩ ወሃብቲ ርእይቶ ድማ ብናይ ፖለቲካ እዩ ኣሲሮሞ ዘለው ዝብል ሓበሬታ እውን ኣሎ ማለት እዩ።
ቅድሚ 3 መዓልቲ አቶ ጌታቸው ረዳ ዝሃቦ መግለጺ ወይ ድማ ጽሑፍ ነይሩ ብዛዕባ ማእሰርቲ ጀነራል ጉዕሽ ገብረ ዝምልከት ማለት እዩ። ጀነራል ጉዕሽ ገብረ ዝእስር ገበን ከም ዘይብሉ አጸቢቀ ይፈልጥ እየ። ነገር ግን ነቲ ሕማቅ ቡድን ብዘይ ምድጋፉ እዩ ናዚ ቤት ማእሰርቲ በፂሑ ዝብል ዝርዝር ሓበሬታ ገሊጹ ነይሩ። ነገር ግን እዚ ቅቡል ኣይተረኸበሉን። እቲ ብዛዕባ ዳሃይ ፊልሞን ግን ብብዙሕ እናተወረየ ከም ዘሎ በቲ ልፍዓተይ ዝወፀ ምሽጥርን ከምኡ ድማ በቲ ቅድሚ ሕዚ ዝነበረ ጥርጣሬን ንኹሉ ሰብ እናገረመ ይርከብ ማለት እዩ። ክቡራት ሰማዕትና ብሓፈሻ ኣብዚ ሕዚ እዋን ዝካየድ ዘሎ ብፍላይ ድማ ኣብ ትግራይ ዝግበር ዘሎ ማእሰርትን ጨውያን ጠጠም ንምባል ክሰርሕ እየ ዝበለ እንትኸውን እቶም ናይ ሕጊ አካላት እቲ ነጣፊ ማሕበራዊ ሚድያ ዝኾነ ልፍዓተይ ወይ ድማ ብርሃነይ ድማ ኣብቲ ቤት ማእሰርቲ ኮይኑ ዝፀሓፎ ጽሑፍ ኣሎ። ሕዚ እውን እንተኾነ እቶም ንፊልሞን ጨውዮም ዝበልኽዎም ሰባት ተዘይሒዝኩሞም ሕዚ እውን እንተኾነ ፍትሒ ከም ዘየሎን ዳሃይ ፊልሞን ድማ ክርከብ ከም ዘይኽእልን እናበለ እዩ ትርድ ዝበለ መልእኽቲ ዳግም ኣመሓላሊፉ ዘሎ። ስለዚ ብሓፈሻ ብዛዕባ ምጥፋእ ዳሃይ ፊልሞን ጀነራል ጉዕሽ ገብረ ዋንነት ዘለዎ እንትኸውን ካልኦት ላዕለዎት ኣመራርሓ እውን ዘለዎ እዩ። ጉዳይ መእሰሪ ወይ ድማ መጭወይ ፊልሞን ድማ በቲ ዝፀሓፎ ሰነድ ወይ ድማ ዶክመንተሪ ሓይልታት ኤርትራ ኣብ ህዝቢ ትግራይ ዘብፅሖ ግፍዓትን ጉድኣትን ዝፀሓፎ እንትኸውን እዚ ዶክመንተሪ እዚ ድማ ንኽልቲኦም ሓደ ክገብር ስለ ዘይኽእል እዚ ድማ ዘሎ ኣማራፂ ከም ይርኦ ምስ ዶክመንተሪ ከም ዝሰረቕዎ እዩ እናተሓበረ ዝርከብ። በዚ ጥርጣሬ ዝተገበረ እምበኣርከስ ፊልሞን ኣብ ኤርትራ ተኣሲሩ ከም ዘሎ እናተሓበረ ዝርከብ ማለት እዩ። ክቡራት ሰማዕትና ብዛዕባ ልፍዓተይ ግን እስካብዛ ሓደት መብርሂ ኣይተባሃወሉን ጉዳይ መእሰሪ እውን ኣይተፈለጠን። ነገር ግን ሓደ ሓደ ወሃብቲ ርእቶ ሚስጥር ኣሕሊፉ ስለ ዝሃበ ኣንጻር እቲ ውድብ እውን ክቃለስ እየ ስለ ዝበለ ሓቂ ንኸይውፅእ እዩ ተኣሲሩ ዝብል ሓደ ሓደ ወሃብቲ ርእቶ እውን ኣይተሰኣነን ማለት እዩ። ብሓፈሻ ብዛዕባ ጉዳይ ፊልሞን ግን ስድራ እውን ዳግም ናብ ሕጊ እናኸደ ምርመራ ንኽካየደሉ እናሓተተ ይርከብ ማለት እዩ። ምጥፋእ ፊልሞን ን17 ወርሒ ዘቑፀረ እንትኸውን ስድራን እቶም ናይ ሕጊ አካላት ድማ ዕሽሽ ኢሎምሉ ዝነበሩ እንትኸውን ነገር ግን ልፍዓተይ ብዝፀሓፎ ጽሑፍ ግን ከም ብሓድሽ ኩሉ ተባራቢሩ እቶም ስድራ እውን ናብቶም ናይ ሕጊ አካላት ንግሆን ምሸትን እናኸዱ ዳሃይ ፊልሞን ንኽጥይቁ ተገይሩሎ እቶም ናይ ሕጊ አካላት እውን ብዛዕባ ፊልሞን ንኸጻርዩ ሎሚ እናተሓሳሰበ ይርከብ ማለት እዩ። ባርክስ ብጣዕሚ ብዝገርም መልክዕ ግን ብዛዕባ ጥዕና ወይ ድማ ሕማም ጀነራል ጉዕሽ ገብረ ግን ኣብ ከቢድ ሕማም ከም ዘሎ ንኹሉ ሰብ ኣተሓሳሳቢ ጉዳይ ኮይኑ ይርከብ። ጀነራል ጉዕሽ ገብረ ናይ ጨጎራ ሕማም ዝነበረ እንትኸውን በቲ ኣብዚ ቅነ እዚ ዘጋጠሞ ኣብቲ ቤት ማእሰርቲ ብዘይ ምንም በፅሐይን ብዘይ ምንም ቤተሰብን ዝነበረ ቅንያት ድማ ኣብዚ ሕዚ እዋን ኣብ ከቢድ ዝኾነ ሕማም ወዲቑ ይርከብ ማለት እዩ። እዚ ሕማሙ እዚ ድማ ናይ ንኹሉ ሰብ ንስድራን እናጨነቐ ከም ዝርከውን እናተሓበረ እዩ ማለት እዩ። ክቡራት ሰማዕትና ስለዚ ልፍዓተይ ዝበሎ ሓበሬታ ግን ማለት እውን ኣብቲ መጀመርያ ዝፀሓፎ ጽሑፍ ግን ሓቃዊ ኮይኑ ተረኺቡን ከምኡ ድማ ስጉምቲ ከም ዝወሰድዮም ቶም ናይ ሕጊ አካላት እውን እናተናገሩ ዘለዉ ጉዳይ ፊልሞን እውን ክርከብ ከም ዝኽእል እዮም መደምደምተኦም እናቕመጡ ዝርከቡ ማለት እዩ። ክቡራት ሰማዕትና ልፍዓተይ እዛ ምስጢር እዚኣ ድሕሪ ምውፃእ እዩ ናብቲ ቤት ማእሰርቲ ዝኣተወ ጀነራል ጉዕሽ እውን ተኸቲልዎ ድሕሪኡ ዝኣተወ ማለት እዩ። ነገር ግን ኣብታ ልፍዓተይ ዝፀሓፋ ጽሑፍ ካልኦት ክልተ ሰባት እውን ካብዚኣ ድማ ታደለ መንግስትን ዶክተር ደጀንን ዝርከቡ እንትኾኑ እዚኣቶም እውን ኣብ ሕጊ ቀሪቦም ንኽምርመሩ እዩ ጽሑፋቶም ሕዚ እውን እንተኾነ እናተቀባበሉ ብዝተፈላለየ ማሕበራዊ ሚድያ ድማ ልዑል ሽፋን ሒዙ ዝርከብ ጉዳይ ገበነኛ ፊልሞን ዝጨወዩ ክትሓዝ ኣለዎም እናተባሃለ ዝርከብ ማለት እዩ። እምበኣር ክስሎም ዝነበረና ሓበሬታ እዚኦም ይመስል ነይሮም። እስካብ መወዳእታ ሓቢርኩምና ዝጸንሐኹም ካብ ልቢ እናመስገና ሰላምታይ ንዓኹም።